تي نزارربلو زغننا ارستي እግዚአብሔር ይመስገን ብዛዕባ ቀዳማይ ቆሮንቶስ ምዕራፍ 3 ዘላንዲና ንዛኸይድ ደለና አቤ በጽሕና ኒርና ዝክሮን ተዳ ኮይንኩም ንሕና ማዓይቲ አምላኺና ትብል አብታ መሪሕ ጥቅስና በጽሕና ንሪዩ ንስኻትኩም ግራት አምላኽ ኢኹም ህንፃ አምላኽ ኢኹም አብትብሊና ዘሎና ካብዚና ክንቀጽሎ ማዓልቲ እግዚአብሔር ይመስገን እግዚአብሔር ይመስገን መቼም ብዛዕባ ሕርሻ ክንዛረብ ከለና ቁሩብ ብዘለኒ ቁሩብ ተመክሮ ወላ ሓረስታይ ይኹን እምበር ብዙሕ ሪአ ኣለኹ ሓረስታይ ሲ ቅድሚ ምዝርኡ ነቲ ሓመድ ነቲ መሬት ከዳልዎ ኣለዎ ካብኡ ሓሊፉ ንዓመታት ዝኸውን ዕላማ ስለ ዘለዎ ከመይ ገይሩ እቲ ዘሪኡ ሲ ብቁዕ ዝኾነ እትዋት መታን ክረክብ ሲ ነቲ መሬት ከልምዖ ኣለዎ ምሰል መዐ ድማ ሽዑ እዩ ናይ ምዝራእ ተስፋ ዘለዎ እቲ ከይለምለሞ ከየዳለዎ ክንክዘርኢ ሲ ሓረስታይ ጨርሹ ኣይኮነሉኒ ምስ ዘርአ ግና ሓደ ትፅቢት ኣለዎ ማይ ክወቅዓሉ ተስፋ ይገብር ማለት እዩ እዚ ናይ ሓረስታይ ዕዮ ከምዚ ክትገልጾ ዝጸናሕካ ናይ ሓቂ ዘድክም ሓረስታይ ትጉህ ሓረስታይ ዝሪኦ ነገር ኣሎ ሓረስታይ ብእምነት እዩ ዕዮ ደዓይ ኣብ ገለ ቦታታት መዝሙር ክዝምር እንዲኦም ሰሚዖምኒ ዝወደይ ኣበይ ዓዲ ትሓርስ ነርካ ኢሎም ንሓደ ሰብኣይ ምክንያቱ መፅሓፍ ቅዱስ ብዛዕባ ሕርሻ ብዙሕ ሒዱ ዛረብ ክሪኦ ከለኹ ምስ ሕርሻ ዝተተሓዘ ነገራት ብዙሕ ገይሩ ይደቕርቦ ኢሳያስ 28 ሓረስታይ ሲ መጀመርያ ይሓርሶ ነቲ መሬት ሓሪሱ ድሕሪኡ ይባርዎን ይጉልጉሎን ቅድሚ ድሕሪኡ ማዕረ ይገብሮ ድሕሪኡ ይዘርአሉ ምስ ዘርአሉ ሽዑ ቀጻላይ ንዑ ክሕልዎ ኣለዎ ክጽህል ኣለዎ እኽሊ ክዓጽድ ኣለዎ ከኺድ ኣለዎ ክእክባል እችስ ትሳይክል ከምዚ እናበለ ኩሉ ሳዕ ይቕጽል ጎይታውን ኮ ብዛዕባ ልብና ክዛረብ ከሎ ከምዚ ዘረአይ ኣብ ልቢ ሰብ ድዘርአ እሞ ኣብ ተፈላለየ ዓይነት ነገር ዝወደቐ ገይሩ ይቕሪቡ እቲ ዘርኢ ሓደ ዓይነት ኮይኑስ ገሊኡ ኣብ ጥቃ መንገዲ ወዲቑ ኢሉ ገሊኡ ኣብ ጽቡቕ መሬት ወዲቑ ገሊኡ ኣብ እሾኽ ዘሎ ወዲቑ ገሊኡ ጥቃ ከውሒ ወዲቑ ሕጂ እቲ ቃል ከሎሲ ለካ ትዕዮ ጳውሎስ ምስ ዝተሓዞ ዘሎ መስለኒ ንሕና መዓይቲ ኢና ምስ ኣምላኽ ኣብ ልብኹም ሲ ንዘርእ ኣሎና ናትካ ስራሕ ግደኻ ከም ትቅድም ድበልናዮ ናይ ምዝራእ ግደ ኣሎ ኣብ ልቢ ሰባት ንዘርኦ ነገር ክህሉ ዓብይ ነገር እዩ ብሓቂ ድማ ከምቲ ልቡ ሰብ ኣፈራሪኡ በይን ክኸውን ይኽእል ኣብ ምንታይ ተቐምጦ ልብኻ ወሳነ እዩ ግና እንታይ ከም ዝብል ዘሎ ይመስለኒ ኩሉ ሰዓት ተጠንቂቐ ኣብ ልብኹም ድዘርእ ኩሉ ሰዓት ገለ ነገር ኣብ ውሽጥኹም ተቐምጦ ነገር ቃል ኣምላኽ ክህልወኒ ቃልስ ኣሎ ስለዚ ግራት እዚ ኩሉ ሰዓት ድሓስብ ስለዚ ግራት እዚ ኩሉ ሰዓት ዝተግህ ከም ሓረስታይ ኣነ ከዓ ይብል ኣሎ ተመሊሱ ንስኻትኩም ከዓ ግራት ኢኹም ሕጂ ልብን ግራትን ሲ ኣብ መጽሓፍ ቅዱስ ብዙሕ ዝመሳሰል ነገር ኣሎ ከነገልግል ከለና ከምኡ ክንሓስብ ከመይ ጽቡቕ እዩ ኣብ ልቢ ሰብ ዘርእ ኣለኹ ክትብል ኩሉ ሰዓት ሕጂ ንሕና ንገብሮ ዘለና እንኮ ኣብ ልቢ ሰባት ክንዘርእ ኢና ናትና ስራሕ ምዝራእ ጥራሕ እዩ ትዘብቁል ከም ዝበልናዮ ኣምላኽ ይዘብቁል ኣብ ልዕሊኡ ልቢ ሰባት ከኣግደ ኣለዎ ክንደይ ፍረ ይፈሪ ኣብቲ ሰማዕዩ በበይኑ ዓይነት ሰማዓይ እንድህሉ ኣብቲ ሰማዓይ ድማ ልቢ ይውሰን ናትና ግና ከም ኣገልገልቲ ግና እሙናት ኮይንና እንትጓሃት ኮይንና ንዓይ ማዓይቲ ኣምላኽ ኢና እናበለ እዩ ዝዛረብ ዘሎ እሞ ከምዚ ዓይነት ብዛዕባ ትዕዮ ልቢ ክህልወና ናይ ሓቂ ከም ዘድሊ ኣነ ካብ ዝርኢ ኣለኹ ኣብዛ ሓሳባት ድማ ጎና እንታይ ይብል ድማ ተወሳኺ ምፅኣሲ ግራት ኣምላኽ ኢኹም ኢሉስ መሊሱ ድማ ኣብታ ጎና ድማ እንታይ ይብል ህንፃ ኣምላኽ ኢኹም ከብል ንዓና ነቶም ምእመንሲ ከም ክልተ ይድረይና ዘሎ ግራት ኣምላኽ ከም ዝበልኩሞ ብትሓደ ድማ ከም ህንፃ ኣምላኽ ኣብ ወረድ ልሽዑ ድማ እንታይ ይብል ኣነስ ከም ብልሓተኛ ሃናፂ ኮይነ ይብል ልክ ከምዚ ዝበልካዮ ትጉህ ሓረስታይ ኮይኑ ትዕዩ ክዓየ ከም ዘለዎ እሱ ድማ ልክ ብልሓተኛ ውጭ ከምዚ ሕጂ ፕሮፌሽናል ንብሎሲ ልክ ከምኡ ኮይኑስ ከምኡ ሃናፃይ ኮይኑስ ካህንጽ ይብላሉ ኣት መሰረት ዝኾነ ክርስቶስ ኣብኡ እዩ ዝሃንጽ ኣብ ካልጽፉ እንታይ ይብለና እቲ ርእሲ መኣዝን ብሎ ድማ ክርስቶስ
رأس مأذن كمزي بزح شع زمثلنا رأس لازبل أبلع على كوين سمعنا كم زي كونجن رأس مأذن ما أم مسرت كوينوسي تي أب كورنا تقندي بوتا تي جزاء سرت كل خاسي تقندي معك أي نخلو لفل حسكات توزدلا عند أمنية أبت سرت مسرت سلمة يسوع كريستوس أبو كم لحتني هنا كوينوسي يهندس الله قبل الله سخاتكم تهنصايهم احنا لما بتزق بقنا كم تزق بقنا كم تستوهبنا تصقا كموس توغات كوينا كنا عينا يبلالمو نفسنا لما بيدريا نفسه الكبسه من كله كمون السوت من بعلون تاغلغال كون دي السوس امون كوينو كعيل لو مناتو موداتوس بحاول يفتن ثلاث عيوب بحاول يفتن بس تي امون اغلغالي مخان كم تصابك تصقاس امون كوين كان مركب يرى له خبزي حدا خبتي حوالي بولس يلو زلو كان اسكولو سي متنقع كم زدليو تزاري بلو نربات اتي متنقعو يون حوالي بولس بلاحتنيا حناص زبلو زلو هجي اتي متنقع ابتي تحتي مسو غلصو خلو اتي تنقو وي دما اتي بلاحتنيا حناصي انتعيت حتى هانصايد هانص اوتن تخلو نيتان صانا وي دما سبات ناي كانصو زغلو تخلو تاو صحيفون الله ورقي يلو برور يلو كبر امني يلو انጨቲ يلو حسر يلو እንደገና ድማ ሳዕር ድማ ይልሎ ስለዚህ ሓደ ሃናጽሲ ካብዘን ሽዱሽተ አማራጽያት አለው ሃንጽ ኽል ማለት ነው አዲተን ቀዳሞ ሰለስተን ተራእይናዮ ሓው ክበልዖም ዘይክእል ህንጻ እቶም ዳሕሮ ሰለስተ ድማ ተራእይና ድማ بحاول مسحله فسي حاول بالعمر زخل هنصان هجي اتي حاناتي انت عينت حانا هنصا يكهنص كابزوم شدشه بيناي هنصا يخانص نبات اتتريو صبح هنصا ناي بحقي ملكو هنصا كتلو تخل تهون ግን حنت معلت ግን بحاول فتالي بحاول مستفدنا ورقم تلعو خينو مليسو تصريو مليسو تخلعو كوصي انت لا عنጨቱ خينو ግን بحاول تهامي هو اخترفيمو ስለዚህ እቲ ብልሓተኛ ሃናጽሲ ተጠንቂቁ እንተ ዓይነት ህንጻ ይሃንጽ ከም ዘሎ ፈሊጡ ካንጽ ከም ዘሎ ወይ ሞ ነገርና ከም አገልገልቲ ከም ናይ እግዚአብሔር አገልገልቲ ኣብዚ ግዜ ኣብዚ ዋን እዚ እንታይ ህንጻ እንታይ ዓይነት ህንጻ ሃንጽ ደለና ናይ ብሓቂ ተጠንቂቅና ብልሓተኛታት ኮይና ከምቲ እግዚአብሔር ዘለና ሞ ንዕኡ ንኽብሩ እሞንማ ነቲ ወንጌል ዕላማ ክሳዕኒው ክበጽሕ ድኽእል ኣታሃንጻ ህንጻና ንሃንጽ ደለና ወላስ ንግዚኡ ምልኩዕ ድመስል ጽቡቕ ድመስል ኩሉ ነገር ዘለዎ ድመስል ግን ሓንቲ መዓልቲ ተፈቲኑ ግን ክተርፍ ዝኽእል ድዩ ሃንጽ ዘሎ ስለዚ ሃናጽሲ ናይ ብሓቂ ታ ብልሓተኛ ተብሎ ለላሲ ተጠንቂቁ ክርስቶስ ዝመሰረቱ ወይድማ ክርስቶስ ጀማሪው ደምዳሚው ዝኾነ ህንጻ ካህንጽ ኮሎ እሲዩ ናይ ብሓቀቲ ብልሓተኛ ሃናጽሞ ለዘን ሽዱሽ ልጥፍታት ድማ አዚና ክሪኤል እንቃለን ግባና ሆይስ ማዕለና ከማገልገልቲ ከማለስቲ እግዚአብሔር ይመስገን እቲ ቤትናሲ በእንጨይቲ በሐሰር በሆብር እምኒ በወርቅ በብሩር ይስራሕ ይخبار ኮሎ መጽሐፍ ቅዱስ ምስ ምንታይ ዘተሓዘ ኮይኑ ይስማዓኒ ምስናት ንሃቀና ናይ አገልግሎት ሃቀና እንታይ ዝብል ነገር እዩ ክደስስ ዝደልየ ኮይኑ ስማዓኒ ምክንያቱ እንድሕሪና ብዙሕ ግዜ ከነገልግል ንደሊና ከነገልግል ውን ህርድግ ንደሊና ግን ከነገልግል ኮለና ብዙሕ ግዜ ንምንታይና ነገልግል ዘለና ወይ ንከነገልግል ንደሊ ምክንያት ንምንታይ ኢልና ገዛ ርስና ክንምርምር ጽቡቕ እዩ ማለት መጽሐፍ ቅዱስ ናይ አገልግሎት ሃቀና ንእግዚአብሔር ጥራይ ክኸውን تعطان تي سمر شتا بهزبل سن املاح طراي كخون አሎ هم خون አሎ ድሌትና ከም ዝኾነ እዩ ዝምህረና ማለት እዩ ናብነት ድሕዳሪና خነ ተሐዞም ወይ خነ ነጻጽሮም ኮለና ዳዊትን ሳኦልን ስኒ አበጋግሶም ክልቲኦም ንአምላኽ ቀኒኦም እዮም ተበጊሶም
داويد ግን ብዙሕ ግዜ ኣብ መዝሙራቱ ክትርኢ ከለኻ ምናልባት ኣብ ኩሉ ግዜ ዘይክኸውን ይኽእል ህዝቢ ኣምላኽ ክዋረድ ስም ኣምላኽ ክፅረፍ ኣዝዩ ይሕዝኖ ስለ ዝነበረ ብቕንዓት ኣምላኽ ተደሪኹ ነቲ ሓሳብ ኣምላኽ ክገብር እዩ ዝደሊ ነይሩ ተሃቕንኡ ከመፅሓፍ ቅዱስ ከም ዝምዃኑ ይነግረካ ማለት እዩ ንጎልያድ ክቃለሶ ከሎስ እንታይ ኢልዎ እዚ ኣብ ህዝቢ ኣምላኽ ዘባጩ ዘይግዙር ፍልስጤማውሲ ኢልዎ ሕጂ ህዝቢ ኣምላኽ ግዙር እዩ ኪዳን ኣምላኽ ኣሎ እዚ ኸ ኪዳን ኣምላኽ ይብሉ ስለዚ እቲ ናይ እግዚኣብሔር ሓይሊ ምስ ናይቶም ኣጋንንት ናይ ጣዖታት ናይ ህዛብ ሓይሊ ዘይነፃፀር ምዃኑ ሓይሊ ኣምላኽ ስም ኣምላኽ ክብሪ ኣምላኽ ከርኢ ክደሊ ከሎ ምዃኑ ማለት ታቕንኡ ከም ምዃኑ ይርዳእካ ማለት እዩ ሳኦል ግን ምናልባት ኣብቲ መጀመርታ ናይ ኣምላኽ ሓሳብ ይነብሮ ይኸውን ድሓር ግን ስጋውነት ወይ ካልእ ምድራዊ ክብርታት ስለ ኣተሓሳስቡ ወይ ስለ ዝገዝኦ ክኸውን ንኽእል ይኸውን ኣብቲ ድሓር ግዜ ግን እቲ ህዝቢ ከይገድፎ ናቱ ክብሪ ከይቅንስ እዩ ክልቲኦም ሓደ ጉያ ሓደ ዕዮ ሓደ ነገር እንዳሰርሑ ከለዉ ብሓንሳብ እንዳዘመርና ብሓንሳብ እንዳሰበኽና ሓቐናና ክፈላለዩ ይኽእል እዩ ማለት እዩ በዚ መፅሓፍ ቅዱስ ብዛዕባ ቤትና ከመይ ጌርና ክንሰርሓሲ ዋላ እቲ ብሓሰር ብሰርሐስ ታይወቱ ከም ዝረኽባ ምክንያቱ ህይወት ክትረክብ ብፀጋ ኣምላኽ ብሞትን ትንሳኤን ኢየሱስ ክርስቶስ እዩ ካልእ ሓንቲ ረቑሓ የብሉን ቤትካ ነዲዳ ንስኻ ክድሕን ክብል ከሎሲ በቲ ዝገበርከዮ ሓሰር ስለ ዝኾነ ዘይጠቅም ነገር ስለ ዝሰርሓካ ነዲዱ ማለት ሓንቲ ይገበርካ ማለት እዩ ግን ኦፍ ኮርስ ድሒንካ ማለት እዩ ስለዚ እቲ ኣገልግሎት ምስ ሃቕና እዩ ኣተሓሒዝዎ ዘሎ ኣብዚ እዚ ናይ ኣተሃናንፃ ኢሉ ኣቐሚጥዎ ዘሎ ነፍሲ ወከፍ ኣገልጋሊ ብሓቂ ክሲ ክሓስቦ ዘለዎ ነገራት ምዃኑ ትብልዎ ዘለኹም ናይ ሓቂ ጥዑም እዩ ምክንያቱ ናትካ ሕጂ ብምንታይ ትሃንፅ ኣለኻ ክፍልጥ ኣይክእልኒ ናይ ካልእ ሰብ ኣንለስ መስመሩ ስሒቱ ተዘይኮይኑ ናይ ሰብ ሞቲቭ ዕላምኡ መህነፂኡ ምክንያት ስለማንም ክትፍትሽ ኣይትኽእልኒ ኢኻ ግና ሓንቲ መዓልትላ ብሓዊ ትብል እታ መዓልቲ ድማ ኣዝያ ትሕፍር መዓልቲ ክትከውን እያ ንብዙሓት ምልሓን ክድሕኒ ኢልዎ ብጭንቂ ክድሕኒ ኢኻ ምልሓን ክድሕኒ ኢኻ ግና እቲ ትሒዝካያ ትመፅኻ ነገራት ዓመታት ህይወትካ ትሕለፍካሉስ ምንም ነገር ዘይብልካ ኢኻ ትኸውን ኢሉ ሽዑ ግን ክንደይ ሃነፅቲ ንረክብ ንኸውን ኢሉ ሓስብ ምክንያቱ ሓደ ግዜ ክሳዕ ድስንብል ኮይነ ኣብዚ ዝሰርሖ ስራሕ ሓንቲ ዓባይ ህንፃ ሃኒፅናሲ ተሰሪሓ እታ ህንፃ መመረቕታ ተባሂሉ ሰባት መፁ መመረቕታ ተባሂሉ ዓብይ ሃይ ራይዝ ቢልዲንግ ሕጂ ኣብኡ ባርቢኪው እናገበሩ ከብልዑና ደልዩ በሽሓት ሰባት ነይሩ ሪእናዮም ዘይንፈልጥ ኣነ ናብኡ ለካ ዕድል ከምዚ ቦታ ኣለኒ ዝሰርሕ ኮለኒ ክትብል ገብረካ በዓል ከለ ከለዉ ድዮም ርእዮም ደይፈልጥሲ ወይለ ዓቢል ኣመፅኦም ገሊኦም ኣብ ድሕሪት እዮም ኣብቲ ህንፃውን መፅኦም ኣይፈልጡን እዮም ድሸጡ እዮም ድሃቡ እዮም ገሊኦም ኣብኡ ደቂ ሃብሉ ነበሩ እዮም ገሊኦም ኣብቲ ምንዳቕ ዝነበሩ እዮም ገሊኦም ኣብ ገዛውቶም ኮይኖም ዝነድቁ ዝነበሩ እዮም ገለገለ ሰሪሖም ኣዳልዮም ሲ ዝህቡ ነገራት እዮም ገሊኦም ዝሕሉ እዮም ኩሉ ሰብ ግን ንናቱ ዕዮ ግደ ኣለዎ እዚ ኩሉ ሰብ ሕጂ መሃንዲስ ድዩ እቲ ኤንጂኒር እቲ ዲዛይን ዝገበራ ድዩ ወይስ እቲ ኣርኪቴክት ድዩ ነታ ገዛ ሰሪሖ ኣበይ ኮይኑ ኣይኮነ ምክንያቱ እቲ ዲዛይን ዝገበራ ኣብ ስእሊ ዝገበራ ሕሳብ ዝገበረ ወገይሩ ግና ንሱ ኣይኩን ኩሉ ክዶ ይኽእልን እዩ ሓቂ ገለ ሰባት ክህብዎ እዮም ገለ ክሕግዝዎ እዮም ነታ ኣሽሓት ሰባት ዝሰርሕዎ እዮም ሓንቲ ህንፃ ጠጠው ክትብል ከለ ነዛ ናይ ክርስቶስ ህንፃ እዛ ኣካል ክርስቶስ እንሰርሓ ድማ ናይ ሓቂ ክሓስባ ከለዎ እታ ህንፃ ሳ መሰረት ኢየሱስ ክርስቶስ ኢሉ ብዘይካ ትስሩት መሰረት ወላ ሓደ ካልእ የለን ኢሉ ኣብ ልዕሊ እቲ መሰረት ተነድቁ ነቢያትን ሃዋርያትን ኣለዉ ኣብ ልዕሊኦም ንሃንፅ ኣለና ሞ ሓንሳ ካብቲ ኳሊቲ ናቶም ካብቲ ዓይነት ናቶም ካብቲ ሰራርሓ ናቶም ከይንወፅእ ብወርቂ ክኾነልና ምክንያቱ ብወርቂ እዮም ሰሪሖም ሓሊፉ ናትና ከምኡ ክኾነልና ውሽጥና ኩሉ ማንም ክሪኦ እኳ ተዘይክእል ሞቲቭ ንምንታይ እየ ዝገብር ዘለኹ ሓደ ሰብ ሲዲ መዝሙር ኣውፅኡ ሕትም ከሎ ኣነ ነብሰይ ሲዲ ከውፅእ ከለኹ ንነብሰይ የጨንቕ ኣደሊ ንምንታይ ኢኻ ዳንኤል ሲዲ መዝሙር ተውፅእ ዘለኻ ንምንታይ ኢኻ ኣብዚ ስብ ዝዓዲ ዝኸይድካ ዋይ ሞቲቬይሲ እንታይ እዩ ሓንሳብ ከይተረዳእና ንኻልእ ከይከንጎይታ ጳውሎስን ከምዚ ኢሉ ንሕና ግና ብዘይ ክርስቶስ ንሰብኮ ነገር የብልናን እቲ ሞቲቭ ናቱ ሲ ንፁር ዝኾነ ገይሩ ሲ ኩሉ ድማ ህንፃ ኮይኑ ለካ ኩሉ ብሓንሳብ ከም ዝሰርሕ ከምዚ ክርኢ ከለኹ ሕጂ ንሕና ንነድቕ ኢና ዘለና
كما أنا خاب كلا عدلو بينا إرتراين تراي خلنا نتجرني تراي حكي تهنساسي كاب كله على زلوا حدا مع الخاء كلنا خنراخب مخنا كمتي لا يسرحي تراخبنا مليونات بحنساب بسرعة كل يوم قال قد زركوا يقولون مهناتهم سرحي ودنا سرحس حسر وي سعري وي عشيتين حرص أنيهم نديدوس ولا حنتي يقولون زحفر معك